መንግስት አምላክ ንከምዚኦም ዝበሉ ያመቆልዑና ባይምጹ ሕደግዎም አይትኸልክልዎም መላ ሰብነትና بتمرت مسكال نمساغلو زمدقي بسم آب وولد ومنفس قدوس أحد وأملاك سدرا እግዚአብሔር ቤተሰብ ቅዱሳን እግዚአብሔር ዝፈትወኩም ህፃናት ደቀይ ከመይቀኒና አሜን ስም ልዑል ባህር ዝኾነ እግዚአብሔር አምላኽና ዝኽበረን ዝተመስገነን ይኹን ክብረን ምስጋናን ይብጽሐዮ እሺ ህፃናት ደቀይ ሎምን መሃሮ ድማ ብዛዕባ ሕማማት ዝብል ክኸውን እዩ ንሕና ህፃናት ኣብ እዋን ሕማማት ወይ ድማ ብዘን ዘለዋ ናይ ሕማማት ሰሙናት እንታይ ክንገብር ይግባአና ሕማማት ከ እንታይ ማለት እዩ ሕማማት ማለት ካብ ሓመ ዝብል ቃል ናይ ግዕዝ ወፀይ ሓሚሙ እቲ ዘይሓምም እቲ ዘይደክም እቲ ዘይመውት እግዚአብሔር አምላኽና ዝሓመሞ ዝደኸሞ ስቃይ ዝረኸቦ ምእንታና ክብል ኣብ ልዕል መስቀል ዝተሰቕሎ ዝሞቶ ዕለት ወርሒ ሰሙን ስለ ዝኾነ ንዑ ምርኩስ ብምግባር ሕማማት ንብሎ ጎይታ ግን ዘይሓምም ክነሱ ዘይመውት ክነሱ እንታይ ኮይኑ ሓሚሙ ምንታይ ከመስቀል ተሰቂሉ ዘይመውት ክነሱ ግን ከመይ ዓይነት አማውታ ይሞይቱ ከም ዝፍለጥ እግዚአብሔር መጀመርታ ነቦና አዳም ስፈጠሮ ዘይሓምም ዘይመውት ገይሩ ይፈጢሩን አዳም ሕማም ዘይሰማምዖ ገይሩ ይፈጢሩ ሕግ ግን ትእዛዝ ግን ሂብዎ ካብዚ አነ ዝብለካ ወጻይ ከይትገብር ከም ዝብላዕ ከም ዘይትብላዕ ዝብል ሕግ ሂብዎ አዳም ግን ሕግ አምላኹ ጥሒሱ ን7 ዓመትን 2 ወርሕን 17 መዓልትን ነቲ ትእዛዝ ሓልይዎ ነይሩ አዳም ድሕሪ ዚ መዓልታት ግን ሕግ አምላኽ ምስተሓሰ ሽዑ አዳም ካብ ገነት ካብ ጽቡቕ ቦታ ተባሪሩ ሽዑ በናይቶም ጸላእቱ ዝኾኑ ሰይአጋንንት ዝበሃል ሰይጣን አዝዩ ይግረፍ ነይሩ ከቢድ መከራ ወርዶ ነይሩ አዳም አምላኽ ግን ይፎቶ ስለ ዝኾነና አዳም ካብቲ ዝወረደ ስቃይ ከውጽኦ ደሊ ካብቲ ዝወረደ ስቃይ ከውጽኦ እንተዳ ኮይኑ ከዓ ነቲ ጸላኢ ዝኾነ ሰይጣን ወይ ድማ ጸላኢና ዝኾነ ሰይጣን ክስዕሮ ኣለዎ ክስዕሮ እንተኮይኑ እግዚአብሔር ድማ አው ሁሉ ክስዕር ሁሉ ይኽእል ነይሩ እግዚአብሔር ግን ከምቲ አዳም ስጋ ዝለበሶ ስጋ ዝሃቦ ከምቲ አዳም ስጋ ዝለበሰ ጎይታ ከዓ ንአዳም መሲሉ ንሰይጣን ክስዕሮ ይልመጽ ሽዑ ኣብዚ ምድሪ ዝምስመጸ ጎይታ ኢየሱስ ክርስቶስ ነቲ አዳም ዝረኸቦ ስቃይ ነቲ አዳም ዝሓመሞ ሕማም ኩሉ እንታይ ገይሮ ክርስቶስ እሱ ተቀቢልዎ ማዕረግ ድዚ አምላኽ ዝፈትወና ነቲ ናይ አዳም ሕማም ነቲ ናይ አዳም ሽግር ነቲ ናይ አዳም ጸባ ኩሉ ተሰኪምዎ ጎይታ ሽዑ በቶም ጸላእቱ እንታይ ኮይኑ ተገሪፉ ተሰቂሉ ከቢድ ዝኾነ ስቃይ ረኺቡ ከመይ ትዛንታ ከመሲልኩም ንጎይታ ንኽሕዝዎ እቶም ጸላእቱ ዝኾኑ አይሁድ ዝበሃሉ ፈሪሳውያን ንጎይታ ክሕዝዎ ደልዮም ሕጂ ክሕዝዎ ምስ ደለዩ እንታይ ኢሎም ከመይ ጌርና ንሕዞ መዓስ መዓልቲ ክንሕዞ እንተዳ ሒዝና እዚ ህዝቢ እዚ ኣይለዓለና እዚ ህዝቢ እዚ ንዓና ኣይባእሰናን እንደገና ከዓ ንክርስቶስ ዝመስል ዮሐንስ ዝበሃል ሓደ ዓይነት መልክዖም ዝመሳሰሉ ሕጂ ከይተረዳእና ንክርስቶስ ይመስል ዮሐንስ ክንሕዝ ንኽእል ኢና ስለዚ አይና ክርስቶስ አይና ዮሐንስ ፈሊና በኸመይ ክንርዳእ ንኽእል ኢሎም ሶኒ ሶሉስ ረቡዕ 3 መዓልቲ አኺባ ገይሮም ይማኸሩ እጂ ንሕና ሶኒ ሶሉስ ረቡዕ ንጾሞ ኣብ ሕማማት እንታይ ምኽሪ ናይ አይሁድ ይበሃል አይሁድ ክፉ ነገር ክሰርሑ ዝመኸሩሉ ንሕና ከዓ ጽቡቕ ስራሕ ሰሪሕና ጸምና ጸሊና ሰጊድና ንሕልፎ ማለት እዩ ሽዑ ክመኽሩ ቁዒል ቀንም ረቡዕ ሽዑ ነቲ ምኽሮም መደምደምታ ገይሮምሉ ካብቶም 12 ሐዋርያት ሓደ ይሁዳ ዝበሃል ነይሩ ሕጂ ይሁዳ ክርስቶስ ፈትወይ ይሁዳ ግን ንክርስቶስ ምስ እንዳኸደ ኩሉ ክፍኣት ግን ይሰርሕ ነይሩ ኮይኑ ሽዑ እንታይ ኢሉ ናፍቶም አይሁድ ከይዱ ኣነ ነቲ ትድልዎ ዘለኹም ኢየሱስ ክርስቶስ ከትሕዞ ክእለ ክበኩም ክእለ ግን ንዓይ እንታይ ክትብሉ ትኽእል ኢሎም ሽዑ ካብ ሱን ሳብ ረቡዕ ተማኺሮም ኣለኩም ሽዑ ረቡዕ እንታይ ኢሎም ደቃ ነቲ ነዚ ኢየሱስ ክርስቶስ ዝበሃል ዘትሓዘና 30 ዲናር 30 ዲናር እንታይ ማለት እዩ ኣብ አሜሪካ ዘለኹም ዶላር ማለት እዩ ኣብ ኤውሮጳ ዘለኹም ኤሮ ማለት እዩ ኣብ ዩኬ ዘለኹም ዓዲ እንግሊዝ ዘለኹም ፓውንድ ማለት እዩ ኣብ ኡጋንዳ ኣብ ኬንያ ዘለኹም ሽልን ማለት እዩ ኣብ ኢትዮጵያ ዘለኹም ብር ማለት እዩ ኮም ማለት እዩ ብሓጺሩ ብ30 ዲናር ክንበካ ኢና ኢሎም ዞም ደቀይ እቲ 30 ዲናር ካበይን ከምጽዎ አይገርመኩምን ሰሎሞን ዝበሃል ንጉስ ቤተክርስቲያን መሰርሐ ኣፍታ ቤተክርስቲያን ሓንቲ ዲናር ሞባእት
مباخ تخلو كل جزء زانت خنقركم يبزع بازيا نمنتا إذا دينار إذا حنت غير في الدينار نمنتا يتيوا وحنت دولار وحنت إيرو وحنت باوند مالتي نمنتا يتيوا نمسك اللي لنديو عميت واخ نقركم يك كل جزء زانت زيا شو أنت هذا سلام منين بدحر زز ما صنع جستات عبزيا حنت يقمطو نزز وصدق رقم يخون يلنير شو إذا ما أيهود كما خلو كابسون كسبروا بقى نزل كريستوس زبال زت حزلنا 30 دينار كنوينا 30 دينار كايسكي كافتنا بيت كريستيان استقامت جنزب سريقهم كاو سريقهم يهدا خبوه شعو كابسوني كسبروا بقى تمخيرهم حامس شعو قويتا ندك مزامر تحيزو سرعات مستير قربان تقدس قربان نوزب زعبو انداما هارومن قربان اندهابو من كله وديو ناب جيت السمان زبال بوتا خيدو اندات تسألين كله مسحوارات كوينو ميت يهودا سعيموه سعيمو شو عن السعمو مسيوكم تحزوا سلازمولهم كيدو سعيمو نقويتا شو انت هيلوه بأرب مسعان تتحزن لله خيلوه حاموس معالتخا قويتا تتحيزو عربخا كاب نقوك سفادوس بزوح سقاي اب اكالاتو اب ما كل اكالات مالت اب رأسو اب عينو اب ايدو اب اقرو اب حقو اب كبدو بخبت زخوانه مكرا بوتا جيرمو قصيامو غريفومو عربي شعو قويتا قبل المسكال كاطرح نفس السقيلهم شعو قويتا بجزء فقاد براتو امهنات عدا نفسيون سلازلو قويتا بعد بجزء سلطانو نفسو خبسقو مويت مالتي نفسيون كيدو نعدام عدينو حجنا سوني سولوس ربع حامس عرب نمنتا يتصوم حمامات ناتي ايهود نقويتا حزو استماخروهم كبيت سقاي زغبرولن ذكرنا نحنا خانتاي نقبر نزي ذكرنا نحنا خا نتصوم اذا انت يبحال حمامات يبحال حجي ازي تاريخنا حماماتي نحنا هتصانات بحمامات حجي انت خنقبر قبانا زون دقي قداماي كنسجد قبانا عقمنا زخونه اب غزانا نسجد اب هنياتو تمهارس لو زخونكم تمرت مسكدكم غزاكم سمصاكم اب غزاكم كونكم كتسجدوا خلوكم كا تلفزيون مش عليكم ناي حمامات او علو سجد استمله او نعو اللي عقم دا سمعكم تسجدوا تصوموا تتصليوا ناي غويتا ناي حمام ناي غويتا ناي فيلم ناي غويتا خا كتريوا لكم ابز حمامات زي حجي اذا تقبر قبعكم زندقي حمامات مالت غويتانا يسوع كريستوس معنا قبل زحممو شجز رخبو مكرا استقبلوا مالتي سلازي ابز حمامات نغويتا نذكرنا زندقي كنصومن كنصلن كنسجد يقبعنا እግዚአብሔር አምላክና ንትንሳኤ በሰላም ይብጽሐና ተወሳኸ ካዞም ደቀይ አብዝ ሕማማት መስቀል አይሳለምኒው ትምርተ መስቀል ከምዝገካ በስመ አብ ወልድ መንፈስ ቅዱስ አይባሃልኒው ምክንያቱ ገና ጎይታ ኣብ መስቀል ምስተሰቅለ ብድሕሪ መስቀል ንጎይታ ምስባረኾ ምስቀደሰ ሽዑ ትንሳኤ ባህላው ዳመት ምስከና ሽዑ መስቀል ንሳለም ክርስቶስ ተንሲ ካሙታን ኢልና ሽዑ መስቀል ምስተሳለምና ሽዑ سلام كن بحال نجمر كن ساعة عم نجمر مسكل كن سالم نجمر كن ساعات نجمر حراي أو دعمتنا يباركوا برهانة مسكل برهانة تنسعي خاب سلام يبصحنا سواعات لجزيابير ولا عريتو دنجل ولا مسكلو كبور آمين نستالي هزانات يوتيوب channel نستالي هزانات يوتيوب channel نهزانات زخون تمرتي كم زانتا قدسان تمرتي مسارحي مزمور صلاة وداسي مريم زيماتات تمرت هايمانوت ليلا قدامات تمرتي قانقوا تغرنيا قانقوا غز هلال مسحصانات مزامور بكل قانقوا بلسان حصانات كالن استفالالي مدابات تفنو توسحون بونلاين تمرتي نأمول عالم زلو حصاناتنا سلطنا تهب قون زدما نستال هزانات يوتيوب channel بقدس بيت كريستياننا قنبلات سخونو نبيت كريستيان نبيتنا كمون هياباتن نخالقن زغلغلو منفساو نبرت ناب مول عالم تلخ نمرداتا زخون نهزانات زخون كما ابنت استفلاليو عينتن عقنن زلوم نصلا هزانات مقربن مسالمن نبيت كريستيان زخون كدان استفلاليو حبرتاتن عينتن عقنن زلوم لبسي مزمور نهزانات ريفان هزانات ناي متمقي كران هزان استفلاليو عين استسرحو معتبات هزانات نقول خلع المزخون كبرو بغنا واطا شامبيكو
መጽሐፍ ቅዱስ በቋንቋ ትግርኛ፣ እንግሊሽ፣ ጣልያን፣ ብሌን፣ ዓረብ፣ አምሓርኛ፣ ግዕዝ። መጽሐፈ ጸሎት በቋንቋታት ትግርኛ፣ ግዕዝ፣ እንግሊሽ፣ አምሓርኛ። መጽሐፍቲ ዛንታ ቅዱሳን መጽሐፍቲ መምሃሪ ቋንቋታት ናይ ትግርኛን ግዕዝን ምስ ዓቐኖም ዝኸይድ ዝተፈላለዩ ጽሑፋት ዘለዎን ዝመረጽዎ ስእሊ ዝኣቶ ጥንግድርብ ነጸላ ካልእን ንልኽ። ንዝያደ ሓበሬታ ተደምሮ 251 979 53 22 81 ወይ ድማ ተደምሮ 95 21 23 92 56 ብዋትሳፕ ቀሲስ ተወልደ ገብረ ትንሳኤልካ ምውካስን ሓበሬታ ምውሳድን ምእዛዝን ትኽእሉ። ኣብ ኣፍ ህፃናትና ምስጋና ኣዳሉኻ። ህፃናትና ናባይ ክመፁ ሕደግዎም። ወንጌል ሉቃስ ምዕራፍ 18 ፍቕዲ 16 ኔስታሊ ህፃናት ዩቲዩብ ቻነል